ንሻድሻይ መዓልቱ ቀጺሉ ዘሎ ግጭት እስራኤል ከምኡውን ኢራን ብወገን ክልቲአን ሃገራት ደብዳባት ሚሳይላት ክለዋወጣ ሓዲረን ኣለዋ፣ ከምኡውን ትማሊ ውዒለን ኣለዋ። ገለ ካብቲ ትማሊ ከምኡውን ሎሚ ለይቲ ዝነበሩ ሓበሬታት ኣብ መንጎ ክልቲአን ሃገራት ነበርቲ ዓበይቲ ከተማታት እስራኤል ቴል ኣቪቭ ሃይፈንን ህይወቶም ንምድሓን ክግዕዙ ኢራን ኣጠንቂቓ ኣላ። ሓድሽ ጠቕላሊ ስታፍ ሓይልታት ኢራን ሜጀር ጀነራል ዓብዱራሒም ሙሳቪ ኣብ ዘውፅኦ ናይ ቪድዮ መልእኽቲ ክሳብ ሕጂ ዝካየድ ዝጸንሐ ስርሒታት ናይ ምክልኻል መጠንቀቕታ እዩ ነይሩ ኢልዎ ኣሎ። ቀጻዒ ስርሒት ኢራን ብሕጂ ክስዕብ ምዃኑ እዩ ኣፍሊጡ ዘሎ። እስራኤል ብወገና ብውሽጢ ኢራን እተካይዶ ዝወዓለት ደብዳባት ክሳብ ሕጂ ይቐጽል ኣሎ። ኣፈኛ ሰራዊት እስራኤል ኤፊ ደፊሪን ኣብ ዝሃቦ ጋዜጣዊ መብርሂ ኒኩለራዊ ባሊስቲክ ዓቕምታት ኢራን ወቒዕናዮ ኣለና ኢሉ ኣሎ። ኣብታ 10 ሚልዮን ነበርቲ ዘለዋ ርእሰ ከተማ ቴህራን ኣማሲኡ ሓያል ነቷጊ ከም ዝተሰምዐ እውን ጸብጻባት ካብታ ከተማ ይሕብሩ ኣለዉ። ፕሬዚደንት ኣሜሪካ ትማሊ ኣብ ማሕበራዊ መራኸቢታት ዘውፅኦ ተኸታታሊ መግለጺታት ኣዘራቢ ኮይኑ ውዒሉ ኣሎ። ንሰማያት ኢራን ሙሉእ ብሙሉእ ተቖጻጺርናዮ ኣለና ዝብል ጽሑፍን ቅድሚ ኩነት ዘይብሉ ኢድካ ምሃብ ክብል ምጽሓፍ እውን ግደ ኣሜሪካ ኣብቲ ረጽሚ ኣቓልቦ ስሒቡ ኣሎ። ቤት ምኽሪ ጸጥታ ኣሜሪካ ብዛዕባ እቲ ኩነታት ንምዝርራብ ትማሊ እውን ተኣኪቡ ነይሩ። ሕብረት ኤውሮጳ፣ ብሪጣንያ፣ ሕቡራት ሃገራት ዝርከብዎን ወገናት ነቲ ረጽሚ ክሃድእ ይጽውዑ ኣለዉ። ብዛዕባ እቲ ኩነታት ንምዝርራብ ዝተኣከቡ ሚኒስትሪ ጉዳያት ወጻኢ ኣባላት ሃገራት ሕብረት ኤውሮጳ ኢራን ኒኩለራዊ ኣጽዋር ክትውንን ክፍቀደላ ከም ዘይብሉ ብምስምማዕ እቲ ጉዳይ ብሰላማዊ ኣገባብ ክፍታሕ ተማሕጺኑ ኣሎ። ብጀካዚ ኢራን ኒኩለራዊ ኣጽዋር ክትውንን የብላን ዝበሉ እውን ኣብ ካናዳ ኣኼባ ዝገበሩ ግሩፕ ሸውዓተ እውን ብወገኖም እዚ ተጻብኦታት ወይ እዚ ግጭት ክሃድእ እውን ጸዊዖም ኣለዉ። ዛጊት ብወገን ኢራን ኣባላት ሰራዊት ዝርከብዎም ልዕሊ 450 ሰባት ከም ዝተቐትሉ እዩ ተሓቢሩ ዘሎ። ኣስታት 200 ሰባት እውን ከም ዝቆሰሉ እዩ ተገሊጹ ዘሎ። ብውሕዱ ትሽዓተ ተመራመርቲ ኒኩለር ናይ ኢራን እውን ተቐቲሎም ኣለዉ። ብወገን እስራኤል ድማ 24 ሰባት ብሚሳይል ኢራን ተቐቲሎም ኣለዉ። ልዕሊ 150 ሰባት እውን ቆሲሎም ኣለዉ። ብጀካዚ ሓይሊ ኣየር እስራኤል ኣብ ልዕሊ ትካላት ኒኩለር ኢራን ዘካይዶ ዘሎ ደብዳባት ሸቕሎት ተፈጢሩ ኣሎ። ዓለም ለኻዊ ተቖጻጻሪ ኣቶሚካዊ ጸዓት ከም ዝበሎ እቲ ኣብ ናታንዝ ዝተባህለ ቦታ ዝርከብ ቀንዲ መደበር ኒኩለር ብቐጥታ ተሃሪሙ ኣሎ። ኣብ ኢስፋን ዘሎ ይኹን ፎርዶ ዝተባህለ ከባቢታት ኣብ ትሕቲ መሬት ዝተሃንጸ መደበር ግን ዝኾነ ምልክታት ናይ ደብዳብ ከም ዘይብሉ እቲ IAEA ተባሂሉ ዝፍለጥ ትካል ሕቡራት ሃገራት ገሊጹ ኣሎ። ሚኒስትሪ ጉዳያት ወጻኢ እስራኤል ትማሊ ኣብ ዝሃቦ መግለጺ ዕላማ መጥቃዕቶም ንፕሮግራም ኒኩለር ኢራን ንምድምሳስ ምዃኑ ሙሉእ ብሙሉእ ከም ዘይተፈጸመ እውን ተዛሪቡ ኣሎ። እቲ ካልእ ዕላማ ድማ ኣብ ልዕሊ ስርዓተ ሚሳይላት ኢራን ዓቢ ሃስያ ምውራድ ምዃኑ ሚስተር ጊዲዮን ሰኣር ኣነጺሩ ኣሎ። ብጀካዚ ትማሊ ኢራን ነቲ ሞሳድ ተባሂሉ ዝፍለጥ ትካል ስለያ ወጻኢ እስራኤል ከም ዝተሃረመ መንግስታዊ ማዕከን ዜና ቴህራን ትማሊ ሓቢሩ ነይሩ። ብወገን እስራኤል ብዛዕባ እዚ ኦፊሻሊ ዝወፀ ሓበሬታ የለን። ይኹን እምበር ብዛዕባ እዚ ሓበሬታ ሓተታ ሞሳድ ዝተባህለ ኣካውንት ብዛዕባ እቲ ኢራን ዘውፀቶ ሓበሬታ መብርሂ ሂብሉ ነይሩ። ኢራን ቤት ጽሕፈት ሞሳድ ብሚሳይል ሃሪመ ኢላ፣ እንተኾነ ግን ጽቡቕ ዕድል ኮይኑ ኣብቲ ቦታ ዋላ ሓደ ሰብ ኣይነበረን። ኩሎም ኣባላት እቲ ቤት ጽሕፈት ኣብ ኢራን እዮም ዘለዉ ብምባሉን እዚ ትሪእዎ ዘለኹም ስእሊ ሪፖስት ኢልዎ ነይሩ ማለት እዩ። ብጀካዚ ኤምባሲ ኣሜሪካ ኣብ እስራኤል ንዝርከቡ ኣሜሪካውያን ክወፁ ኣብ ዘይክእለሉ ኩነታት እዮም ዘለዉ ክብል መግለጺ ኣውፂኡ ኣሎ። ኣብ ኢየሩሳሌም ዝርከብ ኤምባሲ ኣሜሪካ ሰራሕተኛታት መንግስቲ ኣሜሪካ ክሳብ ተወሳኺ ሓበሬታ ዝወሃቦም ኣብ መንበሪ ገዝኦምን ኣብቲ ከባቢ ንዝርከቡ መዕቆቢታትን ክጸንሑ እዩ ሓቢሩ ዘሎ። ኤምባሲ ኣሜሪካ ኣብዚ እዋን እዚ ኣሜሪካ ኣብ እስራኤል ንክወፁ ወይ እውን ብቐጥታ ክሕግዞም ኣብ ዝኽእለሉ ኩነታት የለን ክብል መግለጺ ኣውፂኡ ኣሎ። እቲ ኤምባሲ ትማሊ ተዓጽዩ ከም ዝወዓለ እውን ሓቢሩ ኣሎ። እዚ ከምዚ ኢሉ እንከሎ ኤምባሲ ቻይና ዜጋታቱ ብዝተኻእሎ መጠን ቀልጢፎም ካብ እስራኤል ክወፁ ናብ ጎረባብቲ ሃገር ዮርዳኖስ ክሓልፉን እዩ ኣተሓሳሲቡ ዘሎ። እቶም ዜጋታት ንድሕነቶም ክብሉ ካብታ ሃገር ክወፁ ከም ዘለዎም ብምግላጽ ናብ ኣንፈት ዮርዳኖስ ክብገሱ ይመክር ክብል እውን ተወሳኺ መግለጺ ኣውፂኡ ኣሎ። ካብ ስራሕ በቒርና ኢና ዘለና። ኣነ ካብ ህይወት ስራሕ ይወፍር ኣለኹን። ንድሕነተይ እውን ኣብ ስጋኣት ኩሉ ግዜ፣ ብፍላይ እቲ ሚሳይላት ኣብ ዝትኮሰሉ ናብ መዕቆቢ ዘለዎ ክመላለስ ይግደድ ማለት እዩ። ዳርጋ ለይቲ ድቃስ የለን፣ ክመላለስ ኢኻ ትሓድር። ዓርቢ ንግሆ ማለት ኣብቲ ወጋሕታ ከባቢ ምስ ተሳእኩ ሓበሬታታት ብዝተፈላለየ ናይ መራኸቢ ሰሚዐ እስራኤል ኣብ ኢራን መጥቃዕቲ ከም ዝገበረት፣ ብቐጥታ እውን ኤመርጀንሲ ስለ ዝተኣወጀ ብዛ ዓዲ ናይ ስራሕ ቦታ ሲ ክዕፀ ከም ዘሎ፣ ቤት ትምህርቲ፣ ካልኦት ኣገልግሎት ዝህቡ ትካላት ብጀካ እቲ ናይ ኣገዳሲ ዝበሃል ንግዚኡ ከም ዝተዓፀወ እውን ሓበሬታ ስለ ዝወረደ፣ ብኸምኡ ሰሚዐዮ ስራሕ እውን ኣይወፈርኩን ሽዑ ማለት እዩ። ካብ ሽዑ ክሳብ ሕጂ፣ ብድሕሪኡ እውን ከምኡ ማለት ዝተፈላለየ በዚ ኣፕሊኬሽናት ይኹን ካልእ መንግስታዊ ሓበሬታታት ብSMS እውን ሓበሬታ ይሰዱልና እዮም ናብ ቴሌፎናት ማለት እዩ። ከምኡ ከዓ እቲ ማዕከናት ዜና ከዓ ይከታተል፣ በዚ ሓበሬታ ይከታተሎ ማለት እዩ። ካብ ዓርቢ ጀሚሩ ሰብ ኣብ ከባቢ መዕቆቢ ክኸውን ከም ዘለዎ፣ ኢራን ክትትኩስ ከም ትኽእል እቲ ሓበሬታ ምስ ወረደ ብኸምኡ ኢና ናብ ዝኾነ እውን ስለ ዘይትኸይድ ኣብ ገዛ ለይቲ ምሸት ወይ ከዓ ካብኡ ንደሓር ዘሎ ስለ ዝኸውን ዳርጋ ካብ መደቀሲ ናብ መዕቆቢ፣ ካብ መዕቆቢ ናብ መደቀሲ ትመላለስ ኢኻ ትሓድር። ቀትሪ መብዛሕትኡ ግዜ ደሓን እዩ። ገሊኡ እቲ ገዛውቲ ንባዕሉ መዕቆቢ ኣለዎ ኣብ ታሕቲ። ገሊኡ ፓብሊክ ከምዚ ህዝባዊ መዕቆቢታት ኣሎ ንኸምኡ ዝተሰርሐ ኣብ ገለ ከባቢ። ንኣብነት ኣብዚ ንሕና ናይ እቲ ምድሪ ዝተሰርሐ መገዲ ባቡር ኣብኡ ኢና ንኸይድ። ስለዚ ኣብ ዝተፈላለየ ቦታ ዝተፈላለየ ዓይነት ኣገባብ እዩ። ሰብ ንዕኡ ኣብቲ ከባቢኡ ዘሎ ዝሓሸ ቦታ እዩ ዝኸይድ ማለት እዩ። እቲ ድምፂ ይስማዕ እዩ፣ ብዓይንኻ እውን ይረአ እዩ። እንድሕር ከይኣተኻ ፀኒሕካ ኣብቲ ክስታይ፣ ምናልባት ናይ እቲ መከላኸሊ ናይ ዝትኮስ እኳ ንምፍላዩ ኣይከኣልን እዩ ሰማይ ከሎ፣ ግን ሰማይ እንታይ ከም ዝመስል ትሪኦ ኢኻ ማለት እዩ። መሬት ኮንካ ኣብ ከባቢ ኣብ ዝዓልበሉ ከዓ ዋላ እቲ ዘለኻዮ ከባቢ እዩ ምናልባት ናብ ለምለይቲ ዘውግሕ ዝቐረበ ናባና ዝዓለበሉ ብጣዕሚ ድምፂ ገይሩ ምናልባት ኣብ ጥቓኻ ካብቲ ዝዓለቦ ንላዕሊ ኣብ ጥቓኻ ኮይኑ ይስማዓካ። ክሳብ ሕጂ ብህይወት ዝተጎድኡ ኣይሰማዕኩን። ኣካላዊ መጉዳእቲ ዝወረዶም ኣለዉ። ገዛውቶም ነብሶም ዘይተተንከፉ ግን ገዛውቶም ዝዓነዎም ኣለዉ። ኣብ መዕቆቢ ከለዉ ዝተሃረመት ገዛውቲ ወይ ሓደጋ ዝወረዶ ማለት እዩ። ኣብ ዝተፈላለየ ማለት ፋሕ ኢሉ ስለ ዝነብር እቲ ሕብረተሰብ እቲ ብርግፅ ክንደይ እንታይ መጉዳእቲ ኣሎ እኹል ሓበሬታ ኣለኒ ክብል ኣይክእልን። ክሳብ ሕጂ ብዙሓት ስድራ ቤታት በዚ ተተንኪፈን ከም ዘለዋ እዩ ዘለኒ ሓበሬታ። Well, let me take you to the live pictures now, and this is the scene there, and you can see that those buildings are been destroyed in areas. The ሓንቲ ብሰለስተ ቆልዑ ትኸውን ገዛኣ ዝፈረሳ ኣላ፣ ባትያም ገለ ዝበሃል ማለት እዩ። ኣብ ካልእ ከባቢ እውን ክሳብ ሰለስተ ኣርባዕተ ስድራ ቤታት ዝኾኑ ወፂኦም ከለዉ መዕቆቢ ከለዉ ኣብቲ ከባቢ ስለ ዝዓለበ ጥራይ ብዝተፈጠረ ነድሪ ወይ ምንቅጥቃጥ ገዛውቶም ፈሪሱ ዝፀንሖም ኣብ ቤት ትምህርትታት ተዓቆቡ ወይ ኣብ ሰብ ዝተደረቡ ሰባት እውን ኣለዉ። ኣብነት ንምጥቃስ ኣብ ረኮበት ዝበሃል ከተማ ከምኡታት ኣጋጢሙ ኣሎ። ኣብ ካልእ እውን ረኮበት፣ ባትያም፣ ሬሽሮን ገለ ዝበሃሉ ናይ ኤርትራውያን ጥራይ ዝተተንከፍሉ ኣጋጣሚታት ይፈልጥ ኣነ። ብዙሓት ዝሞቱ ኣለዉ፣ ዝቆሰሉ ከዓ ኣዝዮም ብዙሓት ኣለዉ። ብዙሕ ዝፈረሰ ገዛውቲ እውን ኣሎ ሓሓሊፉ ማለት እዩ ኣብ ዝተፈላለየ ቦታታት። ብጣዕሚ ብርቱዕ ሓይሊ ዘለዎ፣ ስለዚ ኣብ ሓደ ከባቢ እንተዓሊቡ እቲ ዝተሃረመ ጥራይ ዘይኮነስ እቲ ከባቢታት እውን በቲ ዝፍጠር ነድሪ ማህሰይቲ ስለ ዝወርዶ ብዙሕ ዝተፈናቐለ ህዝቢ ክህሉ ይኽእል እዩ። ንባዕሉ እቲ ዝረአ ነገራት ቪድዮታት እውን ኩሉ ግዜ እቲ ናይ ኣላርም ናይ ሳይረን ክሳይ ክገብር ከሎ ዝፈጥሮ ስነ ኣእምራዊ ክሳይ ኣሎ። እንደገና ብፍላይ ቆልዑ ገለ ዝሓዙ ወይ ድማ ኣብዚ ሲንግል ማም ገለ ንብለን በይነን ቆልዑ ዘዕብያ ገለ፣ ሕጂ ቆልዓ ተሲእኻ ለይቲ ናብ ኣንደር ንዓናይ ናብ መዕቆቢ ኢልካ ክትወስዶ ካብኡ ክትምለስ እንደገና እንደገና ክትመላለስ ሰለስተ ግዜ ክሳብ ሓሙሽተ ግዜ እንድሕር ኣብ ለይቲ ትመላለስ ኣለኻ፣ ኦፍኮርስ ዳርጋ ካብን ናብን እዩ ዝውዳእ እቲ ለይቲ ማለት እዩ። ሕጂ እዚ ክፈጥሮ ዝኽእል ስነ ኣእምራዊ ፀቕጢ ቀሊል ኣይኸውን። እቲ ፈጢርዎ ዘሎ ፀቕጢ ቀሊል ኣይኮነን። ብፍላይ ከዓ ነቲ ኤርትራዊ ሕብረተሰብ ዳርጋ ካብ 2020 ክበሃል ዝኽእል ዝተፈላለየ ምኽንያታት ካብ ሽግር ኣይረሓቕናን ዘለና። ስነ ኣእምራዊ ይኹን ቁጠባዊ ይኹን ኣብኡ እዩ፣ ኣብቲ ከባቢና እዩ ዝዝንቢ ዘሎ ስጋብ ሕጂ። ስለዚ ዓቢ ሃስያ ኣለዎ ኢለ ሓስብ። ብዓብዩ እስራኤል እውን ከም ስደተኛታት ስለ ዘይተቐበለና ክሳብ ሕጂ ልዕሊ 10፣ 15፣ 16 ወላ 20 ዓመት ዝገበሩ እውን ኣለዉ። መብዛሕትኡ ከም ስደተኛ ኣፍልጦ ስለ ዘይረኸበ ኣብዛ ዓዲ መውፅኢ ስለ ዘይረኸበ እምበር ክወፅእ ናይ ምድላይ ኣለዎ ኩሉ ሰብ ማለት እዩ። በዚ ኩነታት ጥራሕ ዘይኮነስ ብመሰረቱ እውን እስራኤል ኣፍልጦ ናይ ምሃብ ድሌት ስለ ዘይብላ ማለት እዩ። ከምኡ ኢልካ ከለኻ ሕጂ እቲ ዘጋጥም ከምዝታት ከጋጥም ከሎ ነቲ ዜጋ ዝግበረሉ ክንክናት ሓገዛት ኣሎ እዩ። ሕጂ ኩሉ ትረኽቦን ኢኻ ንስኻ ከም ስደተኛ ሕጋዊ ክስታይካ ዘይፍቅደልካ ነገራት ኣሎ። ምስ ከምኡ ኩሉ ተደማሚሩስ ዝሓሸ ውሕስነት ዘለዎ ቦታ ናይ ምምዕዳው ከምዚ ተወሲኽዎ ኣይ ቲንክ እቲ ድሌት ዓብዪ ይኸውን እዩ ኢለ ይሓስብ።